ሰላም ሰላም ተኸታተልቲ ኣሉላ ኣንተርትመንት፣ ሎማዓንቲ ሓድሽ መደብ ሒዝናልኩም መፂና ኣለና። ታሪክ ኢሮብ። እስካብ መጨረሻ ክትከታተሉ ብኽብሪ ንዕድመኩም። ታሪክ ኢሮብ። ኢሮብ ዝብል ስም ተጸውዖ ብልማድ ሎሚ ኣብ ሰሜን ምብራቕ ክፍሊ ኣውራጃ ዓጋመ፣ ማለት ብሰሜን ምብራቕ ናይ ምብራቓዊ ዞባ፣ ብምብራቕ ሩባ ዓንዴሊ፣ ብምዕራብ ሱርኩሶ፣ ብሰሜን ኣውራጃ ኣካለ ጉዛይ ወይ ኤርትራ፣ ብደቡብ ሩባ ጉንዳጉንዶ ወይ ስብሓ ሳዕስዕ ኣብ ዘዋስንዎ ቦታ ናይ ዝርከብ ህዝቢ መጸውዒ ኮይኑ ይርከብ። እንተኾነ ግን ኢሮብ ዝብል ስም ኮነ ተወለድቲ ኢሮብ ብልማድ ሎሚ ኣብዚ ዝተጠቐሰ ከባቢ ዓዲ ኢሮብ ንዝነብር ህዝቢ ጥራሕ ከስምዕ ጌርካ ምውሳድ ወይ ምርዳእ ብመሰረቱ ትኽክል ኣይኮነን። ምኽንያቱ ከዓ ብመሰረት ታሪኩ እንተረኣናዮ ኣብ ውሽጢ ዓጋመን ከባቢኡን ዝርከብ ህዝቢ ከምኡ ከዓ ክሳዕ ሰራየን ቆላ ሃዘሞን ደቡባዊ ከበሳ ኤርትራን ተዘሪኦም ዝርከቡ ህዝብታት መብዛሕትኦም መሰረቶም ደቂ ወረደ ምሕረት ኢሮብ እዮም። ቃል ብቃል ብዝተመሓላለፈ ዛንታ ትክክለኛ ትውፊት ናይ ሓረጋዊ ወለዶን ኣመጻጽኣን ኢሮብ ኮይኑ ዝተሓዝን ዝእመንን ኣፈ ታሪክ እዚ ዝቕጽል እንትኸውን፣ ሓረግ ወለዶን ታሪክ ኣመጻጽኣን ናይ ኢሮብ ምስ ታሪክ ንግስተ ሳባን ንጉስ ሰሎሞንን ቀዳማዊ ምኒልክን ዝተተሓሓዘ ኮይኑ ይርከብ። ንግስተ ሳባ ወይ ማክዳ ናይ ሰሎሞን ስልጣነን መንግስትን ንምርኣይ ብዙሕ ገጸ በረከት ሒዛ ናብ እስራኤል ምኻዳን ኣብዚ እዋን እዚ ምስ ሰሎሞን ብስጋ ተራኺባ ናብ ሃገራ ኢትዮጵያ እንክትምለስ ኣብ ኣስመራ ማይበላ ኣብ ዝተባህለ ቦታ ንቀዳማዊ ሚኒሊክ ምውላዳን ንታሪክ ይገልጽ። ቀዳማዊ ሚኒሊክ ከዓ ምስ ኣበየ ንጉስ ሰሎሞን ናዲኡ ንግስተ ሳባ ዝሃባ ቀለበት ሒዙ ናብ ዓድብኡ ናብ ኢየሩሳሌም ከም ዝኸደን ንጉስ ሰሎሞን እውን ነታ ቀለበት ምስ ረኣየ ወዱ ምዃኑ ፈሊጡ ብጽቡቕ ከም ዝተቐበሎን ኣብ መጻሕፍቲ ታሪክ ንረክብ። ቀዳማዊ ሚኒሊክ ኣብ ዓድብኡ ዝተወሰነ ግዜ ድሕሪ ምጽናሑ ናብ ኢትዮጵያ እንክምለስ ካብ እስራኤል ብዙሓት ሰባት ተኸቲሎሞ ናብ ኢትዮጵያ መጹ። ካብ ጋድ መበል 17 ወለዶ ዝኾነ እንድርያስ እውን ምስ ኣኮኡ ቀዳማዊ ሚኒሊክ ወዲ ሰሎሞን The Ark of the Covenant ወይ ታቦት ጽዮን ሒዞም ናብ ኢትዮጵያ ምስ ዝመጹ ሰባት ናብ ኣክሱም ከም ዝመጸ ይንገር። ሓረግ ወለዶ ኢሮብ ካብቶም 12 ነገደ እስራኤል ኮይኑ ብፍላይ ካብ ነገደ ጋድ ወዲ ያዕቆብ እዩ። ኣብ ቃላዊ ትውፊት ናይ ህዝቢ ኢሮብ ከም ዝእመንን ምስ ዝተፈላለዩ ናይ ኢትዮጵያ ታሪክ መጻሕፍቲ ዘቕርብዎ ባህልታት ወይ ዛንታታት እንክነጻጸርን ህዝቢ ኢሮብ መሰረታዊ ኣመጻጽኣኡ ካብ ናይ ካልኦት ህዝብታት ኢትዮጵያ ተፈልዩ ክረአ ዝኽእል ኣይኮነን። እቶም ቀንዲ መበቆል ህዝቢ ኢትዮጵያ እዮም ዝበሃሉ በብግዜኡ እናፈለሱ ናብ ኢትዮጵያ ዝኣተዉ ኣርባዕተ ዓይነት ነገዳት እዮም። ቀዳማይ ነገደ ኦሪት፣ ካልኣይ ነገደ ካም ወይ ኩሳ፣ ሳልሳይ ነገደ ሴም ወይ ዮቅጣን፣ ራብዓይ ነገደ እስራኤል እንትኾኑ ዝበዝሕ ህዝቢ ኢትዮጵያ ምስ ሴማውያን ወይ እስራኤላውያን ናይ ትውልዲ ርክብ ከም ዘለዎ ታሪካዊ ትውፊት ኮነ ባህላዊ ምምስሳል ከምኡ እውን ሴማዊ መበቆል ወይ ዘርኢ ቋንቋታት መሰረት ብምግባር ብብዙሓት ዝእመነሉ ባህሊ እዩ። ንኣብነት ገለገለ መጻሕፍቲ ንምጥቃስ ብግርማ ዘውዴ ዝተጻሕፈ ኢትዮጵስ፣ ብሃለቃ ታየ ዝተጻሕፈ የኢትዮጵያ ህዝብ ታሪክ። እንድርያስ ከምቲ ዝገለጽናልኩም ሓደ ካብቶም ታቦት ጽዮን ሒዞም ንምኒልክ ተኸቲሎም ዝመጹን ኣብ ከባቢ ኣክሱም ዝነበሩን ህዝቢ እንትኮን ድሕሪ ብዙሕ ዘመናትን ወለዶታትን ካብ ዘርኡ እንድርያስ ወይ ዳግማዊ ዝተባህለ ብጾቱ ኣከቲሉ ካብ ከባቢ ኣክሱም ናብ ክልተ ኣውላዕሎ ብፍላይ ደስኣ ወንበርታ ወይ ጽራዕ ናብ ዝተባህለ ዓዲ ከም ዝመጸ ይንገር። ኣብኡ ኸዓ ጓል ቀሺ ብርኪ ዝተባህለት ወይ መቀልድም ዝስማ ሰበይቲ ኣእትዩ ንሔባይ ወለደ። ምእንቲ እዙይ ከዓ ሔባይ ክሳዕ ሎሚ ሔባይ ጽራዕ ብዝብል ቅጽል እናተጸውዐ ይነብር። ሔባይ ንኣይፈራሕ፣ ኣይፈራሕ ንዓሚዶ ወለደ። ዓሚዶ ኢሮብ ሎሚ ከም ቀንዲ መሰረት ዓሌት ገይሮም ንዝሓዝዎ ንወረደ ምሕረት ወለደ። ወረደ ምሕረት ኣብ ጽራዕ ምስማርን ዓሚርን ወለደ። ምስማር ህዝቢ ደስኣን ወንበርታን፣ ዓሚር ከዓ ናብ ዳሉል ገጽ ከይዱ ዳሉም ዳላብሃ ዝበሃል ኣብቲ ከባቢ ዝርከብ ህዝቢ ከም ዝፈረየ ይዝንቶ። ወረደ ምሕረት ግን ናብ ከባቢ ዓዲግራት ብምምጻእ ድሕሪ ጎልዓ ክሳዕ ሎሚ ብስሙ ዓዲ ወረደ ምሕረት ተባሂላ ኣብ እትጽዋዕ ዘላ ዓዲ ሰፈረ። ድሕሪ እዚ ናብ ሓራዘ እትበሃል ካብ ዓዲግራት ናብ ሰሜን ምብራቕ ኣብ እግሪ ዓሲምባ እትርከብ ዓዲ ኸይዱ ቡልድም ዝስማ ጓል ሓራዛይ ኣእትዩ ሰንበታይ ሱመን ሓነኸን ወለደ። እዞም ሰለስተ ኣሕዋት ደቂ ወረደ ምሕረት ንህዝቢ ኢሮብ ፈረዩ። ሎሚ ኣብ ኢሮብ ብዙሓት ነባርን ታሪካውን ክብሪ ዝሃብዎ ንስመ እኳ እንተኾነ ናይ ሰለስተ ኢሮብ ኣቦ ወይ መሰረት ዓሌት ወይ ጉንዲ ወረደ ምሕረት እዩ። ክቡራት ተኸታተልቲ ኣሉላ ኢንተርቴይንመንት፣ ሎማዓንቲ ብዘቕረብኩልኩም ቪድዮ ሕጉሳት ከም ትኾኑ ተስፋ ይገብር። ቀጻሊ ኣብ ካልኣይ ክፋል ክሳብ ንራኸብ፣ ንቪድዮና ሼር፣ ላይክ፣ ንቻነልና ድማ ሳብስክራይብ ብምግባር ኣብ ጎኒ ከም ትኾኑ ተስፋ ይገብር። ሰላም ጥጥዕሙ ንዓኹም። நம்மை போற்றும் அடா.